ሰላምን ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ሎማዓንቲ መደበይ ከኣቱ ኣብ ናይ ሎማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ሎማዓንቲ መደበይ ዘልዕሎ በቲ ዝፈፀምኩሞ ፆታዊ ርክብ ኣብ ሙሉእ ሂወታ ንኸይትርስዐካ ዝሕግዙኻ ናይ ፆታዊ ርክብ ቴክኒካት ክንርኢና ኣብዚ ሓደ ደቂ ኣንስትዮ በዓል ገዛይ ኣብ ናይ ፆታዊ ርክብና ድኽም እናበለኒ ይብላ እየን። ስለዝኾነ ደቂ ተባዕትዮ ከምዚ ከይትበሃሉ እዚ መደብ እዚ ክሓልፈኩም እየብሉን። ብፆታዊ ርክብ ብጣዕሚ ጅግና ምዃን ክሕሰብ እንተሎ ፅቡቕ ናይ ሰውነት ቁመና ወይ ድማ ገዚፍ መትሎ ክህልወኒ ኣለዎ ኢልኩም ክትሓስቡ ትኽእሉ ኢኹም። እዚ ግን ትኽክል ኣይኮነን። ዝተጋጊየ ኣረዳድኣ እዩ። ኮይኑ ግና እዘን ቀፂለ ዝሕብረልኩም ቴክኒካት ካብ ኩሎም ደቂ ተባዕትዮ ንስኻ ዝተፈለኻ ከም ዝኾንካ ንኽትሓስብን ፆታዊ ርክብ ክትሓስብ እንተላ ድማ ንስኻ ጥራሕ ክትዝከራ ፆታዊ ርክብኩም ንኽትናፍቆ ዝገብርዋ ቴክኒካት እዮም። ስለዝኾነ እስካብ ናይ መደበይ ፍፃመ ሓቢርኩም ንፅንሑ። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካእን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብክብሪ ንሓትት። መደብና ናብ ብዙሓት በፂሑ ትምህርቲ ንክወስድሉ ላይክ ጌርኩም ጀምርዎ። ስድራ ንስኹምኩምኒ እንዳመስገንኩ ናብ መደበይ ክምለስ። እዘን ቀፂለ ዝሕብረልኩም ቴክኒካት ትጥቀሙ እንተኮይንኩም ገዚፍ መትሎ ገዚፍ ሰውነት ኣየድልየኩምን። ትፍፅምዎ ፆታዊ ርክብ ተናፋቂ ኣዕጋባይ ብሉፅ ንክኸውን ኣፍቃሪትካ ወይ ድማ በዓልቲ ቤትካ ዋው ኢላ እስካብ ትግረም ዝገብሩ እዮም። ንዓኻ ኣብ ተሓስበሉ ግዜ ድማ ብልዕታ ራሕሲ ንኸፍልፍል ዝገብሩን ንፆታዊ ርክብ ድልውቲ ንኽትከውን ዝገብሩን እዮም። ግድን ነፍቃሪትካ ንምዕጋብ 10-20 ደቂቕ ግድን ክትፀንሕ ትፅቢታ ይግበረልካን። እዘን ቴክኒካት ተተጠቒምካ ኢቭን ኣብ 2-3 ደቂቕ እውን ክትዕግባ ትኽእል ኢኻ። እቲ ቀዳማይ ንሪኦ ነፍቃሪትካ ብፆታዊ ርክብኩም ንምዕጋብ ዝሕግዘካ ንኩሉ ክፋል ሰውነታ ካብ ጨጉራ እስካብ ፅፍሪ እግራ ዘሎ ሰውነታ ብዝኸኣልካዩ ዓቕሚ እንተይሃፀፅካ ናይ ፆታዊ ርክብ ስምዒታ ከላዕል ብዝኽእል መንገዲ ርግእ ኢልካ ክትነኻኽኦን ክትሓሳስዮን ኣለካ። እዚ ብጣዕሚ ኣገዳሲ ጉዳይ እዩ። ቅድሚ ናብ ፔኔትሬቲቭ ሴክስ ምእታውኩም ነዚ ኣብ ትገብርሉ ግዜ ካብ ሕዚ ንመትልኡ ናብ ብልዕተይ እንተዘእትወለይ ናብ ዝብል ሓሳብ ንኽትኣቱ ክትገብራ ኢኻ። ነዚ ኣብ ተሓስበሉ ግዜ ንሳ ናብ ስምዒት ኣትያ ንመትሎኻ ናብ ብልዕታ ኣብ ተእትወሉ ግዜ ብዝበለፀ ክትዕግባ ትኽእል ኢኻ። ስለዝኾነ ንኩሉ ክፋል ሰውነታ ኣብ ትነኻኽኣ ኣብ ተሓሳስያ ግዜ ብዙሓት ኢሮጂኒየስ ወይ ድማ ናይ ፆታዊ ርክብ ስምዒታ ዘላዕሉ ክፋል ሰውነት ኣለዋ። ነዚአን ምንኽኻእን ምሕስሳይን እንተኽኢልካ ሰክሰስፉል ዝኾነ ዘይርሳዕ ተናፋቒ ዕጋባይ ፆታዊ ርክብ ንኽትፍፅሙ ዝሕግዘኩም እዩ። ብፍላይ ካብ ርእሳ ክንጅምር እንተለና ውሽጣዋይ ቆርበት ጨጉራ በፃብዕትኻ ብደንቢ ምሕስሳይ ማሳጅ ምግባር ኣድላይ እዩ። ቀፂልካ ንእዝና ብትንፋስካ ካብ ምማቕ ጀሚርካ ብመልሓስካ ምንኽኻ ምስዓም ካብኡ ናብ ክሳዳ ውርድ ብምባል እንዳሰዓምካ ቀስ እንዳበልካ እናበጧታ ብምውራድ እንዳሰዓምካ ብመልሓስካ እንዳነኽእኻ ውርድ ብምባል ኣብ ሕምብርታ እውን ብተመሳሳሊ ብመልሓስካ ምንኽኻ ዝበለፀ ዕግበት ንምሃብ ዝሕግዘኩም እዩ። ከም ዝፍለጥ ኣብ ከብደን ከባቢ ብጣዕሚ ሴንሲቲቭ ክፋል ሰውነተን እዩ። ብዝሕ ዝበለ ናይ ነርቭ ኢንዲንግ ኣለወን። ስለዝኾነ ናይ ፆታዊ ርክብ ዕግበተን ዝጠቅም ክፋል ሰውነተን እዩ። ስለዝኾነ ድማ ኣብ ከብዳ ሕምብርታ ከባቢ እውን ክትነኻኽኦን ክትሓሳስያን እንተኽኢልካ ቀፂልኩም ናብ ፔኔትሬሽን ኣብ ተኣትውሉ መትለኹም ምስ ብልዕተን ኣብ ተራኽብሉ ግዜ 2-3 ደቂቕ ክኣኽለካ ይኽእል እዩ። ብ2-3 ደቂቕ ናብ ናይ ፆታዊ ርክብ ናይ ዕግበት ፀግዒ ክተብፅሓ ዝሕግዘካ እዩ። ስለዝኾነ ሕድሕድ ክፋል ሰውነተን ክትነኻኽኡን ክትሓሳስይዎን ኣለኩም። ኣብ መበል ካልኣይ ንሪኦ ናብ ናይ ፆታዊ ርክብ ዕግበት ኣብ ዝሓፀረ ግዜ ንኽተብፅሕዎን ዝሕግዘኩም ድማ ናይ ፆታዊ ርክብ ካብ ኣእምሮ ዝጅምር እዩ። ስለዝኾነ ናብ ብልዕታ ቅድሚ ምኻድካ ንኣእምሮኣ ንፆታዊ ርክብ ድልው ንክኸውን ክትገብር ኣለካ። ከመይ ገይረ ክትብሉ ትኽእል ኢኹም። ፎርፕሌይ ዝበሃል ሜላ ኣሎ ቅድሚ ናብ ፆታዊ ርክብ ምእታውኩም ክትፍፅምዎ ዘለኩም። ስለዚ ንፎርፕሌይ ብቃላት ጥራሕ ክትፍፅምዎ ትኽእል ኢኹም። ንኣብነት ናይ ፆታዊ ርክብ ዕላላት ብምዕላል ንፆታዊ ርክብ ንኽዳለዋ ክትገብሩ ትኽእል ኢኹም። ካብዚ ብተወሳኺ ድማ ቅድሚ ሕዚ ዝፈፀምኩሞ ብሉፅ ዕጋባይ ፆታዊ ርክብ እንተነይሩ
ብዛዕባ ዝፈጸምኩምዎ ጾታዊ ርክብ እንዳዓለልኩም እንዳዘከርኩማ ዝፈጸምኩምሉ ቦታ ዝፈጸምኩምሉ መንገዲ እንዳዘከርኩም ነዚ ነገር ኢማጂን እንዳገበረት ኣብ ኣእምሮኣ እንዳሰኣለት ኣእምሮኣ ንጾታዊ ርክብ ድልው ንክኸውን ክትገብር ትኽእል ኢኻ። እዚ ድማ ንጾታዊ ርክብኩም ጥራሕ ዘይኮነስ ኣእምሮኣ ምሳኻ ዘለዎ ሓድነት ምቅርራብ ወይ ድማ ኢንቲሜሲ ለቨል ንኽውስኽ ዝሕግዘኩም እዩ። ስለዝኾነ ነዚ እውን ብደንቢ ጌርኩም ክትጥቀምሉ ዘለኩም ቴክኒክ እዩ። ኣብ መበል ሳልሳይን ናይ መወዳእታ ንሪኦ ቴክኒክ ብሉፅ ዕጋባይ ተናፋቒ ጾታዊ ርክብ ንኽትፍጽሙ ዝሕግዘኩም ድማ ናይ ኣፍቃሪትካ ወይ ድማ በዓልቲ ቤትካ ሙድ ቀዲምካ ክትፈልጦ ኣለካ። ነዚ ክትገብሩ ትኽእሉ ከመይ እዩ? ንሳ ትደልዮ እንታይ ከም ዝኾነ ተረዲእኻ ነዚ ነገር ቀዲምካ ክተማልኦ ምሙካር እዩ። ኣበይ ቦታ ጾታዊ ርክብ ክንፍጽም እንተለና እያ ትደሊ ወይ ድማ ደስ ዝብላ ከመይ ዓይነት ናይ ጾታዊ ርክብ ናይ ፖዚሽን ዓይነት እያ ትፈቱ ዝብሉ ነገራት ቀዲምካ እንተፈሊጥካ ብደንቢ ጌርካ ክትዕግባ ትኽእል ኢኻ። ኦልሬዲ ንሳ ኤክስፔክት ትገብሮ ሌቨል ኣሎ። ንስኻ እውን ቀዲምካ ናብዚ ለቨል ክትበጽሕ እንተኽኢልካ ብሉፅ ተናፋቒ ዕጋባይ ጾታዊ ርክብ ንኽትፍጽሙ ዝሕግዘኩም እዩ። ትፈትዎ ነገር ምፍላጥ ንሙዳ ምፍላጥ ዝበለጸ ጥቕሚ ዝህበኩም እዩ። ንኣብነት ቅድሚ ጾታዊ ርክብ ምፍጻምኩም ወይኒ ምስታይ ደስ ዝብላ እንተኾይኑ ወይኒ ክተስቲ ኣለካ። ከመይ ክትሰዓም ኣበይ ክትሰዓም ከም ትደሊ እውን ቀዲምካ ትፈልጥ እንተኾይንካ ነዚ ምፍላጥካ እውን ናብ ናይ ጾታዊ ርክብ ዕግበት ንኽተብጽሓ ዝሕግዘካ እዩ። ምሳኻ ዝፈጸመቶ ጾታዊ ርክብ እውን እስካብ ናይ ሂወታ ፍጻመ ተዝክሮ ጾታዊ ርክብ ይኾነላ እዩ። ነዚ መደብ ክነጠቓልሎ እንተለና እቲ ቀዳማይ ክትስዕሞን ክትነኻኽኦን ዘይትኽእሎ ክፋል ሰውነታ ክህሉ የብሉን። ካብ ጫፍ ፀጉራ እስካብ ጫፍ ጽፍራ ብምሉእ ሰውነትና ክትነኻኽኦን ክትሓሳስዮን ኣለካ። ኣብ መበል ካልኣይ ዝረኣናዮ ድማ ጾታዊ ርክብ ናይ ኣእምሮ ጾታ ስለ ዝኾነ በተን ዝሓበርክዎን መንገዲ ብናይ ኣእምሮ ጾታ ክትጅምሮ ኣለካ። ኣብ መበል ሳልሳይን ናይ መወዳእታን ዝረኣናዮ ድማ ኣፍቃሪትካ ወይ ድማ በዓልቲ ቤትካ ዘለዋ ሙድ ብደንቢ ጌርካ ክትፈልጥ ኣለካ። ስለዝኾነ እዘን ቴክኒካት ቅልል ዝበላ ቴክኒካት ክመስላ ይኽእላ እየን። ኮይኑ ግና ኣብ ናይ ጾታዊ ርክብ ዕግበተን ልዑል እጃም ዘለዎም ብሉፅ ቴክኒካት እዮም። ብሉፃት ቴክኒካት ከም ዝኾኑ ብምፍላጥ እውን ክትጥቀሙሎም ክሕብረልኩም ይደሊ። ነዚ ኢለ ናይ ልምዓንቲ መደበይ በዚ ክዛዝም ካብ ናይ ልምዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካእን ከተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት በፂሑ ብዙሓት ሰባት ትምህርቲ ንክወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ርእቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ርእቶኹም ብኮሜንት ኣብፅሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። ያኔለይ